በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጥበብ ኢያሱ ወዲ ሲራክ ምዕራፍ 15 ፈሪሃ እግዚአብሔር ዘለዎ ሰብ እዩ ከምዚ ዝገብር። ሕጊ ዝሕሉ ሰብ ጥበብ ይረክብ። ጥበብ ድማ ከም ዓዲ ኮይና ትቕበሎ። ከም መርዓት ንእስነቱ ኮይና ከዓ እንቋዕ ደሓን መጻእኻ ትብሎ። ንሳ እንጌራ ምስ ትውዓል ክትምግቦ እያ። ማይ ጥበብ ድማ ክተስትዮ እያ። ንሱ ኣብኣ ይጽጋዕ እሞ ኣይወድቕን፣ ኣብኣ ይእመን እሞ ኣይሓፍርን። ካብ መንጎ ጎረባብቱ ልዕል ተብሎ፣ ኣብ ጉባኤ ክዛረብ ከሎ ድማ ሞገስ ትህቦ። ደስታ ክረክብ ኣኽሊል ታሕጓስ እውን ክደፍእ እዩ። ዘላለማዊ ስም ድማ ክረክብ እዩ። ኣያሹ ሰባት ኣይረኽብዋን እዮም፣ ሓጢኣተኛታት ድማ ኣይርእይዋን እዮም። ጥበብ ካብ ትዕቢተኛታት ሰባት ኣዝያ ርሕቕቲ እያ፣ ሓሰውቲ ድማ ፍጹም ኣይሓስብዋን እዮም። ካብ እግዚአብሔር ስለ ዘይተዋህቦ ሓጥእ ሰብ መዝሙር ምስጋና ክዝምር ከሎ ኣይስሕበካን። ከመይ መዝሙር ምስጋና ብጥበብ እዩ ክዝመር ዘለዎ፣ ዘማዕብሎ ከዓ ባዕሉ እግዚአብሔር እዩ። ናፃ ድሌት እግዚአብሔር ነቲ ባዕሉ ዝጸልኦ ስለ ዘይውዕሎ እግዚአብሔር ደፊኡኒ እየ ካብ መገዲ ሓቂ ዝወጻእኹ ኣይትበል። እግዚአብሔር ንሓጥእ ሰብ ስለ ዘይደልዮ ናብ ሓጢኣት ዘውደቐኒ ንሱ እዩ ኣይትበል። እግዚአብሔር ክፍኣት ንዘበለ ኩሉ ይጸልኦ እዩ፣ በቶም ንእግዚአብሔር ዝፈትውዎ እውን ክፍኣት ጽሉእ እዩ። ኣብ መጀመርታ ንሰብ ዝፈጠሮ ባዕሉ እግዚአብሔር እዩ፣ ዝደለዮ ክገብር ከዓ ሓይሊ ናጽነት ሃቦ። እንተ ደኣ ደሊኻ ንትእዛዛት እግዚአብሔር ክትሕልዎ ትኽእል ኢኻ። ናፃ ስለ ዝኾንካ እሙን ኮንካ ንኽትነብር ክትውስን ትኽእል ኢኻ። ንሱ ሓውን ማይን ኣብ ቅድሚኻ ኣንቢሩ ኣሎ። ኢድካ ስደድ እሞ ኣብቲ ዝደለኻዮ እለኽ። ኣብ ቅድሚ ሰብ ህይወትን ሞትን ቀሪበን ኣለዋ፣ እቲ ዝመረፆ ከዓ ክወሃቦ እዩ። ከመይ ጥበብ እግዚአብሔር ዓብዪ እዩ፣ ብሓይሉ ከዓ ኩሉ እዩ ዝኽእል፣ ንኩሉ ከዓ ይርኢ። እግዚአብሔር ነቶም ዝፈርሕዎ ይቋመቶም፣ ተግባር ወዲ ሰብ ንዘበለ ድማ ይፈልጦ። እግዚአብሔር ክፉእ ንኽኸውን ዝኣዘዞ ሰብ ወይ ሓጢኣት ንኽገብር ዝፈቐደሉ ሰብ ሓደ እኳ የልቦን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በረኸት ቅዱስ ሲራክ ምስ ኩልና ይኹን አሜን።